بلايف تقاتل زلهم ويدومو بزم حورا ميديا بداسنا ميديا تقاتل زلهم أو نبأولس بيت كريستيان تاريخاوي لعلي شوعات ميتن عسران قالن عامت زتقمت قداميو سلازيتي أوشت زلو حدقي أب حدقة يزلو أبز حد أبز مقمالت حدقة خبات أبز خبد حدقة مخنياتو نايم فراس حدقة أبز بصحوه يقول سلازلو سورة تقاتلتنا لما أنتي حدث أنتاوي زخنا قدام كنا لاليكم مريقنا لنا زي قدام زي نداونا أولس يبهال زي أب تنبين وردا أي تخلي زركب خوينو كاب كتما عبي عدي أستات 10 كيلومتر نعنفس سمين تقعيزكا وردا أي تخلي أبي دبانو وشت نداب أولس أبز بهال بوتها زركبيو بوصا أبونا دقماوي أبنا أرقاوي بسانا ترخوهم من لو بركتهم يحضرنا مسوء كوينا عقب قلنا وردنا نديونا خناريقكم من حزي أما كنانا أوزي أسفالت ورينا لنا كاوزا أسفالت زي نافت قدام مس بوصا أبونا أبنا أرقاوي خوينا خنقو عزينا أعوزلو مرحا قوري تفلاليو نايت مقوم نايس نسرعات ويشتعون دقاون صباو يخون بوصا أبونا زم حلالف هو ملأختتاتن خال أطلق أونتن زحلف هو ملأختي تاريخ نايت قدام بحفشا بدمر ناخون كنا بلقينا مكتتالكم مسانا يخون كورات تقاتلتنا كم تقدم عم مأتوينا زجلسنا لكم هذه ناي 30 دقيقة أنا أجري قعزة تبع عايزنا عبية كريستيان ندعونا باولس ترخيبنا لنا ندعونا باولس جنا بدق خوين كهتريقة اللي خاص أدوب طعم صحابي عبيت والعون اللوا وزوري خوينا كريقة لنا حزق النار يأكم ناوشت تبية كريستيانين حزناكم كنا أتو لما أنتي علتو أو نأرجاو إيو أو زي داغماوي أو نأرجاو بس أبونا ون أو زي ترخي وملو أو وشت ده اللي سنسرعات نايت بيت كريستيان ناي كهنات زمارة حفشاوي تحستو بيت نايت سرعتن توشت أو تحستو تاي مسل أمن تاي خونتاتي زلو زي بيت كريستيان زبيلون ناخم كنبلينا لك أو أنت بيت كريستيان تاريخه قدمي موجعنا زرزر تاريخ نفتوشت للو تحستو أتينا أنا كرئي مسبوس أبونا أو نأرجاو بمخان مم كتتالكم مسانا يخون وتكادها أتوينا هاي ما نوت أرجوي أي من ورا سلامة أرثوذكس واحد بيت كريستيان تجري والناس صحفي نايك دوسينودوس والناس صحفي زخبركم لك أنت بيت كريستيان زخبركم أبوتات النتات أحوات أحد زابرهان زيا ذات أجازيا خطريو زمز أخذكم كل أخذكم ممكن على حنامو نزوب عل بس أبونا نزوج زنيو نوري زلنا نايبونا بس وكدوس أو نب أولوس زومك أنزي تسير زلوا أو وش تزلوا خلتيو تسيروا نزين مرأين نمرساسن نزيد من دجنا قلتيفو قصر رحم إنتان ويم دمو خا حدا خد حلم إنتان نزين خد حنو بكورات حواتنا خوش تعدي خوز أي خوز آدمو حونا كور حونا ماريساك بلاي كومون كسيس قبل هي وتمسحواتهم من مصدر ومن ملا بيتسب زوجني عدوون كم زلوا مسبرة حتى هاي مانوتن سبك أبوين كله نزو شجر زين نزم كرازين خري إلهم يز أو عزي تغيروا
ዝሓሊ ሕዚ ኣብ ገዳም ኣቡነ ጳውሎስ ቤተ መቅደስ ውሽጢ ኢና ዘለና እዚ ዝረአ ዘሎ ያው ክፈርስ ኢሉ ንሽተ ብታይ ስም ዕንጨይቲ ተወሳኺም ገይሮምሉ ዘለው እቲ እውን ከምኡ ክፈርስ ሓደጋ እዩ ዘሎ ማለት እዩ እዚ እቲ ቤተ መቅደስ ክፍሊ እዩ ብዙ ገጽ ያው እዚኣ ዛውዚ ዝረአ ዘላ ንሽተን ካሜራ ተቀበልዎ ሞ ኣብዚኣ ናይ ቦና ናይ ብፁዕ ቅዱስ ኣቡነ ጳውሎስ መካነ መቃብር እያ እዚኣ እዛ ውሽጢ እዚኣ እያ እቲ መቃብር ብዝገርም ነገር እዚ ብደንቢ ተሰርሐ ፍሉይ ቤተ መቅደስ ናይ ኣቦና እዚ መንበሪ እዚ ቤተ መቅደስ ውሽጢ እዩ ኣብዚ ውሽጢ ግን ናይ ኣቦና ዓጽሚ ያው መካነ መቃብሮም ዕረፍቶም እዩ ያው ኣፍሊሶም ላውዚ ዘምጽሉ እዩ ስለዚ ካብዚ ደሞ እቲ ኣብ ላዕሊ ዘሎ እቲ ሓመድናቱ ላዕሊ ደሞ ነቲ ህዝቢ ንዝሓመመ ፈውሲ ምሕረት ዝኾን ካብዚ ቤተ መቅደስ ካብ መካነ መቃብሮም ናውፀ ያው ካህናት እዮም ዘውፅዎ ያው ቀሳውስት ማለት እዩ እዚ እቲ መካነ መቃብሮም ኣብ ውሽጢ እዩ ዘሎ ስለዚ ንእምነት ዝኸውን ድማ ሓመድ እትዮም ብፍሉይ ገይሮም እዮም እዚ ዝግበር ዘሎ እዚ መካነ መቃብሮም በእውነት እቶም ኣቦና ኣክሱማዊ ጻድቅ ኣቡነ ጳውሎስ ትግራዋይ ዝኾኑ ገና ፈዋሲ ድውያን ዝኾኑ ካብዚ ሓመድ እዚ ክወፅእ ከሎ ንሌባን አንበሳታት ንተበን ንኹሉ ካብ ዝኾነ ሓደጋ ዝከላኸል እዩ እምነቶም ቃል ኪዳን ማለት እዩ ናይ ቅዱሳን ቃል ኪዳን ደሞ ያው ተኻምቱ ቅዱስ ዳዊት ዝበሎ ያው እጹው እዩ ድንቅ እዩ ስራሕኻ ከም ዝበሎ ነቶም እግዚአብሔር ነቶም ዝኣተሎም ቃል ኪዳኖም እዩ ኣብዚ ክንርኢ ከለና ላውቲ ውፅእ ክንብል ደሞ ያው እቲ ቤተ መቅደስ ታሪካዊ ጥንታዊ እዩ ምንጻፍ እውን ከምቲ ትርእይዎ እዚኣ ኒያታ ሓንቲ ኣብዛ ላዕሊ ነይራኦም ተሰይራንያ ኣብዚ ዘላ ዛጋድም እዚኣ ዕንፀይቲ ኣብታ ማእኸል ተሰይራ ዘላ ሓደጋ ወፅሕዎ ዘሎ እዩ ስለዚ ናይ ምፍራስ ሓደጋ ድማ ያው ተሰይራ ዘላ ምንም ዝሓዞ ነገር የለን ስለዚ ዓምዲ የብሉ ገለ የብሉ ምሰሰለ የብሉ ጥራሕ ከምዚ ሓደጋ እውን ስለ ዘሎ እዚ ጠቅላላ ዙርያውን ከምኡ ኣብ ሓደጋ ዘሎ ቤተ መቅደስ እዩ ስለዚ እቶም ኣብዚ ዘገልግሉ ካህናት ብፍልሰታ ኣብ ኣርባዕጾም ኣብ ዘወትረው ዝኣትሉ ሓደጋ እዩ ማለት እዩ ምክንያቱ መእተዊ በሪ እውን ስለ ዝኾነ እዚ ክዓጥም ከሎ ካህን ብጣዕሚ ስጋኣት እውን ስለ ዘሎ ስለዚ ካህናት ብሰቃቐን ከገልግሉ ተይኮነስ ብታሕጓስ ብደስታ ዘገልግሉ እምበር ማእዚ ክፈርስ ካመይ ክኾን እናበሉ ዝገብረሉ እቲ ካልኣይ ነገር ደግሞ እቲ ቤተክርስትያን ከም ዘሎ ኮይኑ እዚ ደግሞ ትርእይዎ ዘለኹም ያው ኩሉ ቤተክርስትያን ትርእይዎ ኢኹም ኣብ ገዛ ሰባት ምንጻፍ ኣለዎም ኣብዚ ቤተ መቅደስ እዚ ግን ያው ምንጻፍ የለን ዘሎ ብጣዕሚ ጥርሑ እዩ ምንም ሓንቲ ምንጻፍ ትበሃል ዚኣስ የለን ቀታ ዝሪያ ዘለና ብዚኣ ጌርና እንተዘይርና እውን መደዳ እውን እዚ ምንጻፍ ዝበሃል የብሉን ብጣዕሚ እዩ ዘሕዝን እዎ እዚ ትርእይዎ ኣለኹም እዚ ቅኔ ማህሌት እዩ እዚ ስለዚ ኣብ ደገ ናብ ውሽጥን ዘለኹም ምእመናን ደቅና ብጣዕሚ እቶም ጻድቅ ካብቶም ሓሙሽተ ከዋኽብቲ ዝተባሃሉ ኣቡነ ጳውሎስ ብጣዕሚ ካብ ኣክሱም ገበዝ ዝተወለዱ ካብቶም ቅዱሳን ዝተወለዱ እዮም ኣክሱማዊ ስለዚ እቲ ቤተ መቅደስ ትርእይዎ መቆምያ ዝበሃል ብጣዕሚ ዝገርም መቆምያ ማለት እዚ እዩ መቆምያ እዚ ቤተ ክርስቲያን እዚ ብእውነታዊ ህይወትና መሕዘኒ እሞ ኩሉ ህዝቢ ክርስቲያን እናሃለ ርእይዎ እዚ መቆምያ እዚ ተሰይሩ ተን መቆምያ ጥዑያት ዝበሃላ እዚአን እየን ማለት እዩ ርእይዎ እዚ ሕዚያስ ሓፃርያ የለን ርእይዎ ክንድታናተይ እኳ ዘይትኾነ እዚኣ ንቆልዑ እያ ዝኸውን ማለት ኢና ኩሉ ዘውዝ መቆምያ ትርእይዎ ኣለኹም ኣብ ካሊእ መቆምያ ብብሪ ብካሊእ ይስራሕ ኣብዚ ግን ሕጋዊ ዝኾነትን እቲ መቆምያ እኳ ትርእይዎ እቶም ካህናት ወለድና ሰዓታት ዝቆምሉ ኣቦታትና ብዙ እዮም እና ስለዚ ርእይዎ እዚ ዙርያ እዚ ቤተ መቅደስ ምንም ዓይነት ምንጻፍ ዝበሃል ርእይዎት መቆምያ ወንበር ዝበሃል እውን የብሉን ርእይኹም ሰዓታት ንዝቆሙ ኣዴታት እዚኣ ሕዚ ብናይ ኣዴታት ኢና ዘለና ስለዚ ኣብዚ ወንበር ዝበሃል ከምዚ ኣይተፀጊዕን እየን ጥራሕ ዝጠጠው ዝብላ ማለት እዩ ንእሽተይ ዝደኸማ ኣዴታትና ንእሽተይ ክዓርፋ ዝኽእላ ነገር እስካብቲ ናይ ቅዳሴ ዘሎ ወንበር ዝበሃል ይብሉ ርእይዎ ምንጻፍ የብሉ ወንበር ዝበሃል የለንና ኣብ ደገ ዘለኹም ኣብ ውሽጢ ዓዲ ዘለኹም ገበርቲ ሰናይ በእውነት ነዚ ቦታ እዚ ትሕግዙ ብጣዕሚ ታሪካዊ ቃል ኪዳን እዚ እውን ብዙርያ ብምዕራብ ገጽ ዘሎ ቤተ መቅደስ እዩ ርእይዎ እዚ እውን ብጣዕሚ ኣብ ፀገም ኣብ ሓደጋ ዘሎ እዩ ስለዚ ኩልኹም ክትሕግዙ ኢና ፃዊዕና ርእይዎ መስኮት እውን የብሉ ማዕጾታት ናይ መስኮት እውን ፀገማት ዘለዎ እዩ ስለዚ ክስራሕ እውን ከም ዘለዎ እዩ ዝኾነ ንእሽተይ ኩላትና ብንገብረ ሕዝቢ ንሕግዛ ኣብ ዳሕራይ ግን በረከት እዩ ዝኸውን እዚ እውን ብናይ ሰሜን ናይ ቦታትና ብምብራቅ ገጽ ላውዚ ዘሎ እዩ እዚ ደግሞ ሰዓታት ዝቆምሉ እቶም ወለድና እዚኣ እውን ወንበር የብላ ምንጻፍ የብላን ስለዚ እታ ዝሐሸት በቃ መጋረጃ እውን ኳስ እዚኣ እያ ዘላ ኣብ ዝኾነ ጾይል ኣብ ታራታይ ስሙ ዘሎ ይርእይዎ እዚማ ምንም ክሽፍን ዘይኽእል ናይ መስቀል የብሉ ብፌስታል እዮም ርእይዎ እዚ ዘሎ እዚ ብፌስታል እዮም ሰቂሎሞ ዘለው
ስለዚህ ጥዒ ስእልታት ኳስ የለን እዚ እኔን ስእል ካብታይ ስም ተገይሩ ስለዚህ ናይ ስእልት ኪነ ጥበብ ዝኽእሉ ሰባት ንዚ ቦታ እዚ ናይ ምስኣል ሓገዝ ክትገብሩ ጻዊና ንቕርብ እንኳን ንሱት ትናይ ሽምዓ መብሩ ኳስ ረእይዎ እዚ እዩ ዘሎ ማለት እዩ ታዛ ዓበይት ዝደየና ስለዚህ ኩልኩም ክትሕግዙ ክትረዱኡና ዝግባእ ስለዚ ኣብ ብፍላይ ኣብ ኣውስትራልያ ምስኒ ሓውና ማሪሳቅ ዘለኹም ብፍለተጋሩ በእውነት ኣብ ደገ ዘለኹም ታሪክ ክሰርሑ ዝግባእ ንመኸተው ዝሰርሕኹም ኢኹም ንኻልእ ቤተክርስትያናት ሰሪሖም ኢኹም ንብዙሕ ነገራት ከም ዝሰርሑ ከም ትሕግዙ ገንዘብ ዋሕዲ ከም ዝህለኩም ንኩሉ ምቸም ሓጉዝና ብምባል ከም ዝሰልቸናኩም ንፈልጥ ኢና ግን ገዛ ቦና ኣቡነ ጳውሎስ እናፈረሰ ምንጻፍ የውሉ ገለ የውሉ ክንርኢ ከለና ግን ካብ ንግልና ካብ ንኻልእ ክትገብሩ ወይ ድማ ካብ ንቤተሰብ ክትገብሩ እቶም ኣቦና ጻድቕ ኣቡነ ጳውሎስ ክትሕግዙ ክትረድኡ ምክንያቱ ሰማያዊ ዓስቢ ሰማያዊ በረከት ክትረኽቡ ኢና ጻዊዕትና ነቕርብ እሞ ስለዚ ዘሎ ብእውነት ካብቶም ኣብ ትግራይ ዘለው ታሪካዊ ገዳማት ሓደ ታሪካዊ ገዳም ገና ዘይተፋለጠ ኣድበርቲ ስለ ዘይተገበረሉ ካልኦት እውን ሰባት እውን ስለ ዘይውሉ ገና ዘይተፋለጠ እምበር ካብቶም ካልኦት ካብ ደብረ ዳሞ ካብ ደባ ገሪማ ካብቶም ካልኦት ቅዱሳት እንኳን ልዋዕሉስ ነቶም ኣከባቢ እውን ዝተርፍ ገዳም እዩ ነይሩ ማለት ቀደም ተሪፉ ንኻልኦት እውን ዝተረፈ ገዳም እዩ ነይሩ ሕዚ እውን ቀጻሊ ግዜ እውን ስላዕሊ ግን ኩሉ ሓገዝ ዘድልዮ እዩ ቤተክርስትያን ሰሪሕና በረከት ተሳቲፍና በእውነት ኣብዚ ቤተ መቅደስ እዚ ዓብይ በረከት ኣሎ ናይ ጻድቁ መካነ መቃብር ዘሎ ካልኦት መቃብር ኳ ዘይብሉ ናይ ቅዱሳን ዘይብሉ ኳ ካልኦት ይሰርሑ ካልእ ይብሉ እዮም እዚ ግን ምስ ትክክለኛ መቃብሮም ምስ ገድሎም ታሪኮም ብጣዕሚ ዝገርም ቃል ኪዳኖም ብዙሕ እዩ ስለዚ ኣብ መላእ ዓለም ዘለኹም ተጋሩ ኤርትራውያን ኢትዮጵያውያን ካልኦት እውን ዘሎ ንዚ ገዳም እዚ ክትሕግዙ ጻዊዕትና ንቕርብ ስለዚ እዚ ሚድያ ሕዚ መሓላለፍ ዘሎ ብዳስና ሚድያ እዩ ኣብ ዳስና ሚድያ ኣትኹም ኣብ ዩቱብ ኣብ ፌስቡክ ኣብ ቴሌግራም ኣብ ቲክቶክ ዘሎ ዞብ ዝልቀቅ ኩልኩም ብዙ እውን ሰብስክራይብ ገይርኩም ካኡ ሼር ገይርኩም ንኩሉ ዘይበፅሕ ዘይፋለጥ ፋይትኩም ካል ደሞ ዩቱበራት ካልኦት ዘለኹም ደሞ ብዙ መጽኹም እዚ ኣፋለጥኩም ገንዘብ ሓገዝ ክትኣበይ እዩ ንዝብል ደሞ ኣካውንት ኣፍቱ ናይ ዩቱብ ገጽ ክለቀቕ እዩ ብተውን ኣድራሻ እውን ናይ ተከባቢ ከባቢ ከም ዝኾነ እውን ካኡ ናይ ተገዳም እውን ሰብ ስልክታት እውን ስለዝህልው ክፍቱ ዝግበር እዚ ሓገዝ ክትገብሩ መጽኹም በረከት ክሳተፉ ጻዊዕና ንቐርብ ኣምላኽና እግዚአብሔር ኣምላከ ቅዱስ ጳውሎስ በረከት ረድኤት ይሕድረልና ምስ ኩላትና ይሁን በረከት ሰላም علينا እግዚአብሔር ይባርኩም ይቀንየልን زوجني عدوون كم زلوا مسبرحة هايمانوتن سبكا وين كله نزو شجر زين نزم كرازين نخري لهم يز أو عزي تغيروا زخبركم زخبركم كم كرامتهم زلهم نزي استمرون براكين نزي زخون حدا مجلساتن أفت دقن غوها بدق زلخن كل لخاتكم بعللتها بزماري بتحقواس بدستا خوينا ذاتي إلت انت قبر اغزيابير نتفسح ونتحسيبات نابلنا نغزيابير نمسقنا عللنا بلنا نبصو أبونا أرقاوي براكي أمن قالومن خنسمع نخنبارخ نسوم تخلو قدرن درون تحيسم مزيوم نحنا خاو غزانا موزا خاوينا يولن سنكو عندك ناس درانا صفاتنا انسساونا ونحزنا انا خنمز زغبنا مو حزي ليك اونت بيت كريستيان نازمركم ندق خلاتنا نوصل نزو برهان زي نزو صغازي زرينا زلو ኣብ ደገ ኮይሎም ደሞ እንደገና አበይ ማአዘይና ናአቶ ዝጸጋዘይ ክንሪኦ ዝብርሃን ዘይ ክንሪኦ ኢሎም ይናፍቆ ኣለውሞ በሰላም ክመልሰልና እግዚአብሔር ንሕዋትና ነዚኣቶሙና መስግኑልና እስከ ሓደ ግዜ እማኤላህ
ሮይ አረጋ እማኤላፍ እማኤላፍ ሮይ አረጋው አባውን አባ አመረነ መምህርነ አባ አባውን بوليسك كلخاتكم بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك آمين بصو أبونا أبونا أرجاوي ناي قدوس سينودوس أرثوذكس توحدو بيت كريستيان تግራይ ዋና ጸሐፊ ዙ ገደልን ዱርን ጥሒሶም ዓቀበቱን ቁልቁለቱን ሰጊሮም አውዚ ኣብ ማእኸልና ነዙ ናይ ብፁዕ ወቅዱስ አቡነ ጳውሎስ ገዳምን ቤተ ክርስቲያንን ህዝብን ንኽባርኹን ንኽቅድሱን አውዚ ዝተረኸቡልና ብፁዕ አቦና አቡነ አረጋዊ ከምኡውን ክቡር ሊቀ ማእምራን መምህር ቃለ ጽድቅ ናይ ወረዳ ቀይሕ ተኽሊ ዋና ጸሐፍን ከምኡውን ኣመሓዳርን ከምኡውን ክቡር አቦና መምህር አምሃ ክርስቶስ ናይ ዝወረዳን ናይ ካልኦት አድባራትን ገዳማትን እናዘሩ ሰፊሕ ናይ አገልግሎት ስብከተ ወንጌል ዝሁ አቦናን ከምኡውን በብማዕርኩም መምህር ዳዊት ከምኡውን በብማዕርኩም በብኹምኹሩኩም አብዚ ዘለኹም ሰበካ ሃይማኖትን ካህናትን ዲያቆናትን ምእመናት ወምእመናት ኩለኻትኩም بسم أبونا أبونا باولوس بسم أبونا أبونا أرجاوي بسم سنوات كريستيان قدس بسم الدنا قدس دينجل مريم لحند حديراتكم آمين أملاخنا እግዚአብሔር زعلت زيا ذا ساعات زيا باريخو قدسو مسبص أبونا أبونا أرجاوي قداماوي مسبص أبونا أرجاوي داغماوي مسبص قدوس أبونا باولوس مس حزبي ناي أبونا باولوس ወይም ደግሞ ደብረ ኤርሞን ዛ ናይ በረከት ቦታ ዛ ናይ ጸጋ ቦታ ዛ ናይ ሰላም ቦታ ኣብዚያ ዘራኸበና አምላኽና እግዚአብሔር እስከዕልል ኢልኩም መስግንዎ نخلو أوزي زلوا صوّعنا خنا حدقهم زي نخيل سبعلات سوز قداي كوينهم أبدق كوينهم نزجد عمزي نزدبر زي كم مسرته بدم بنخستخاخل بزمناوي كافتو أتي وزل حدقة ويم دم خافتو تسير زلوا بوشتن بدقن زلوا حدقة دحينه بزمناوي ملكعون خسرح خابدقن كوشتن حزبنا العيلهم بزو أبونا نوزي كدخمو كالوت أجايشنا أبوتاتنا النوتاتنا كمون باهلين ترزمون إكرتا أوزي عدما تجايش زلهم أوزي مديا ترخيكم زلهم ناي مديا أكلاتون بسم أون بأولس كوريها بلنا نابلنا نايزت أكلاتون كابلي تجميركم سكاب حزي التخبروا زلهم أو جن بس أبونا خوينكم أو جن أرثوذكس واحد هاي مانوت أرثوذكس واحد ويتكريستيان تجراي خوينكم التخبروا زلهم كمون أو أستراليا خوينكم تم عدو زلهم دك نحواتنا حونا كور ماريساك بلاي كمون كور حونا قسيس جبر هيوت بلاي مستدركم مسمى لا بيتسوكم خوينكم تم عدو زلهم زي تري وزلهم يمو من بار ناب مدرخنا ويم دمو ناب تنكلت بروجرام ينزلوا أنا حنتي ذكرنا مخنيات حس ربي لن يشتي وزي الله قال طايق أو قصيد بوز أبونا أو نأرجاوي استفقد لهم كور ربنا أمها كريستوس نعلته تمرت حس ربي لهم كنا يوم متقال الدم بوز أبونا أو نأرجاوه عني نايت تمرتن براشين كعندنا رأيه بعلم قديسهم كندينا يتعم كندينا يمكر كندينا يدسي بالبونات ريهم مدهم دس ديلكم كوران حزب كريستيان هزدهم مسيحهم نيركم دخل انت نيركم كل خاتكم يوحدكم من أخلاتكم بوز أبونا استفقد لهم كور ربنا مجابي إيمان ومجابي حديث أمها كريستوس كم هو يوم ناوزنا لما أنت ذاك ودنا معلتجن مجمرة أقولنا هلهون خمس جنون إجابير أملاخنا بخور حونا نفسهير ولد جبريل بلاي ياونا ذكر مسئنا أورك أمبا كل جزء حساوم يو كل جزء دلياتهم يو رجع ما أزينا الناس رجلوا مبرهت ما أزينا الناس تولوا زبيت كريستيان زي ما أزينا الناس روح زبل ليتن كتر الحلمون دلياتهم فتواتهم يو يخونن برجن نزيع مخنيات زخوننا بقونات كتمس قلنا ون أبونا أما مجابي حديث أمها كريستوس أفتح قداي أفتح تذكار كأمس إن أفتح تذكار نوع ولا يحيي زي مس يتعدمكم كويلمني أو خليكم نيركم تسينكم برتعدمكم خم إليهم فقاد እግዚአብሔር ኮይኑ ንሰምና አመጽዮም ማሪሳቅ ሓውና ደሞ እግዚአብሔር ዓቂርቦ እግዚአብሔር ናብ ዓዱ በሰላም አምጽይዎ ነቱ ብግፍዓዊ ተጠፈ ሓውና ንኡ ክዝክር ሞጽ ስለ ዝነበረ ንኡ ሰላም ኢሎም በል ንስኻ ናይ አቡነ ጳውሎስ ገዛ ናይ አቡነ ጳውሎስ ቤተ ክርስቲያን ፈሪሱ ስለዚህ ታና እንዳበ በላይ ቆርቆሮ አልዒለ ናአቡነ ጳውሎስ ክኾነ እየ ኢሎሞ ስለዚህ ሻባት አይልዎም ነዚኦም ላዒሉ ዝቃል ዚ ክናገሩ ዝገበረልና እግዚአብሔር እስከ መስግንዎ በእውነት ንሰም ኮ ይኾነን አቡነ ጳውሎስ ኮ የናገርዎም አላኻትኩም ንኹም
ንስኻትኩም ተኣኪብኩም ኮያ ነገርኩም መን ነጊርዎም ኣቡነ ጳውሎስ ኣብ መን ሓዲሩ ኣቦና ኣብ መሃ ክርስቶስ ሓዲሩ ንመን ነጊሮሞ ንሓውና ንማርያም በላይ ነጊሮሞ እምበኣረይ ኣነ ኸዓነይ ከስተኻኽል ዓቕመይ ዝፈቅዶ ከለዓዕል ሓጉዝን እውን ክብል ዓቕመይ ዝፈቅዶውን ክህብ እየኢሉ ቃል ኣትሎም እቲ ቃል ዝኣተወ ደሞ ንሆ ዝኸንዎ እየ ማለት እዩ እንዲያም ካብቲ ቃል ዝኣተወሎም እውን ሕልፊ ወሲኹ እዩ ኣታው ገይሩ ዘሎ ማለት እዩ ካብኡ ኣብዚ ዘለኹም ናይ ሚድያ ኣካላት ኣብዚ ዘለኹም ናይ ባህልን ቱሪዝምን ብቀዳማይ ብፀቦና ኣቡነ ኣረጋውን ንቐጻላይ ዝጎደለ ካብዚ ንዓቐ ዘሎ ኩሉ ሙሉእ ሓገዘይ ክሕግዝ እየ እዩ ዘሎ ሕዙም ብቐጥታ ይከታተልና ኣለዉ እዮም ሕዚቱ ናብዚ ኣታዊ ዝኾነ ግን ናብዚ ኣብ ብቐጥታ ኣታዊ ዝኾነ ብፀሓይ ዝሰርሕ መብራሕቲ በዓል 20 ኣምፑል ካልኣይ መጋውሒ ስፒከር 3 ኣምፕሊፋየር ደሞ ሓደ ክልተ ማይክን ጠቕላላ 220,000 ዝወደአ ያው ዝንናገሩሉ ዘለና ኣብዚ ኣትዩ ዘሎ መብራህቲ ኢሞ ክብሪ ምስጋና ይብፅሕየና ኣምላኽና እግዚአብሔር ኣመስግኑ ወስኪ ካልኣይ ከምታ ዓንቶ ዝበልክዎ ንክብረ ኣቦና መጋቢ ሓዲስ ኣብ መሃ ክርስቶስ ቃል ዝኣተወሎም ሻወታ ኢል ነይሩ 100,000 ክህብ ይኣነ ኢሉ እኒኹም ድኹም ሕዚ ደሞ እንደገና ያው ትሪእዋ ዘለኹም ብቐጥታ ኣታዊ ናብ ናይ ኣቡነ ጳውሎስ ሰበካ ሃይማኖት ወይ ከዓ ናብቲ ደብሪ ናብቲ ገዳም ናብዚ ኣትዩኩም ኣሎ 100,000 ደሞና ተረከቡን ይብለኩም ኣሎ ሓውና ክቡር ማሪሳቅ በላይ ምስ ቀሺ ገብረ ህይወት በላይ ምስ መላእ ቤተሰብ ኣብዚ ዘለው ነኡ ዘለውን ኮይኖም ጠቕላላ ድምር 320,000 ኣብዚ ደብሪ እዚ ኣታዊ ኮይነሎ በዚ ምክንያት ከዓ ብፀቦና ደኺሞም ካልኦት ናይ ሚድያ ኣካላት ካልኦት ናይ ባህልን ቱሪዝምን ኣብዚ ዘሎ ዓብይ ይኹን ንእሽተይ ኩራተ ጋይሽና እውን ኩላትና ተረኺብና ኣለና ማለት እዩ ነዚ ዝገብሩልና ዘለው ክቡር ሓውና ማሪሳቅ በላይን ቀሺ ገብረ ህይወት በላይን ካብ ኣውስትራልያ ዝርከቡ እዮም بسم أزين نجورة زلنا يبل بسم نجورة زلنا حدا بسم ولادنا أتوا بلاي جبر هيوت ويم دمو سم كل خاتكم بحظ ومن كل جزء يذكروا واتهم الله خنهم بسم أبونا هايل سلاسي كلا أيضا من جنا تاريخ هاوز خنا أبنة هاوز خنا من جنا أتو مبرهت زعتوا المعلتي ناي ولادتنا ولدت هاي ما نطلب من جنا مبل 5 عمت شواقت إما يوزي أول حلف الناس لازم مبل 5 عمت مبل 5 عمت ያው ናይደና 50 ዓመት ትመልአሉን እንደገና ታመብራህት ተኣትወላን ስለዝኾነት እዚውን ዘክሩልና ኣብ መጽሐፍትኩም ኣብ ጸሎትኩም ሓግዙና ካብው እዚ ዝተኣከብኩም ኩልኩም ህዝበ ክርስቲያን ከም ደብረ ጳውሎስ ኣው ዘለኹም ደሞ ጽርግያ ይኹን መብራህት ይኹን ንምስራሕ ዝግጁ ኢና ንሕና ካባኻትኩም ግን ጉልበትን ድልየትን ፍትወትን ሰላምን ፍቅርን ግን ካባኹም ንናፍቂና ዘሎ ስርዓት ዘሎ ካይዳ ዘሎ መንፈሳዊነትኩም ብደንብ ገርኩም እንድሕር ትናፍቅዎ ኮይንኩም ንቱ ኩሉ ነገር ሰላማዊ ስራሕ ንሕና ብጎንኩም ኮይና ገበርቲ ሰናይ ተኣላለሽና ምስ ዘመው ዘኒው ናይ ሚድያ ኣካላት ኮይና ሙሉእ ሓገዝ ክንሕግዝና ኣብ ጎንኩም ኢና እዮም ዘለውሞ ኣመስግኑ ለይኒ እግዚአብሔር ኣምላኽና ኮረቦና ተባሪኹም ዛጉባኤ ጀምሩ ኣምባር እስኪ ተቀበሉ ላይ بخبري በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብፁዕ ቅዱስ ልዑል አቦና ጥሒሳ ዓቐብ ቁልቁል ፀሓይ ዘያፍርሖም ከም ኣቡነ ጳውሎስ ኣቦና ብፁዕ አረጋዊ ናይ ትግራይ መንበረ ሰላማ ዋና ጸሓፊ ከምኡውን ክቡር መጋቤ ሐዲስ አሮን ከምኡውን ዝኸበሩ ሓውና ናይ ወረዳ ቀይሕ ተኽሊ ኣብያተ ክርስቲያናት ሓላፍነት ዝወሰዱ ዋና ጸሓፊ ክቡር ሊቀ ማእምራን ገብረ ትንሳኤ ከምኡውን ናይ ቅዳሴ መምህር ዳዊት ከምኡውን በብማዕርኩም ዘለኹም ክቡራት ካህናት ዲያቆናትን ምእመናንን ኣዴታትን ዘለኹም ናይ ጸጥታ ሓለፍቲ እውን ደሓን ደሓዲርኩም ደሓን ደኸሪምኩም ኳዓደስ በለኩም ኳዓደስ በለና ከምኡውን ዳግማዊ ይስሐቅ ነብኡ እስካብ ሕረደኒ ትትሓርደኒ እንተለኻ እውን ከይጎድአካ
إيدي إجري أصنعيخا أسرني زبالة قدوس يساق نبون أبراهام داقماوي ماري يساق دما كم يساق قصيرنا فوق سرح مكينة خجزء كيبلة نبيت السبي كحجز كيبلة اتنا يا أبوي مقابر قدوس أبوي تقبر الله ناي ولدي مقابريلو بحنت قال 100 عام تميرنا يوم زي سمعوا أبحاد تي دقيقة 100 الشيح كفهل إلى أزي زي خفيلو عند جناد ما مبرهتي يمسيو زي سرح زينا منيو كور ماريساك مسبيت سبك الزلو نافتا قدست عدي نافتا ناي قدوسان ولدي نافتا بصيتي وقدست نغنت ناي بصو عون عرقاوي اقري زرقت صوا حمد وحجن اي نهبانينا مرال بهولي لما انتي عون باولس يمسيوم بعلوم يوم بعلوم هاي وحيدوهم نايدخا قلب غيركم لي عطا چوچوبا حقهم عصيد كنيهم كيبلكم نعمتو غزامزا عرفتيهم ناي جبار عرفت لما انتي علل بلو لي معاذب بصوان باباسا لكان باباس مسيم ويفولتنا وزعدي انترفنا السماي ملائكتي زغدا لزي رأي وسكي زغل كل زي اغزابير اندور حسكا گن تقلقلون ميدايو تعاقبون ميدايو تخوركو حنبره كورا كونچن اسفالتي زخون كور ماريساق حدرا ذا دبر ارمون ناي ولدخا بيتسب نعاخا زعبيت قدستي كتكد انتلخا اون باولس مركب خينوم حلاوي طعوارديا خينوم زموصخا حزون مسدراخا مسقشي قبر هيوت نو نقرلنا قشي قبر هيوت كم كريستوس نشطك كايناو كم كريستوس كنلخا كايناو حضرا زلون كريستيان طرحنا عنا يتوليهم نزاويه كريستيان زيا مسرحهم مسفصاهم ولا خلتميت الشح فوق يسرحهم እግዚአብሔር በሰላም يمصهم فقاد التوحدني كبر يحبلي بصا አባታችን ድማ ጸሎቶም በረከቶም መስኩላትና ይሁን ስለዚህ ናው ዘው ርእስና ክንምለስ ከለና ዘቤተ ክርስቲያን እዚ በእውነት መቸም ሚዲያውን ስለዘለው አብደገ ዘሎ ሕዋትና ወነለው አፍቲ ላዕሊ አፍቲ ቤተ ክርስቲያን ዘሎ ሪኹም ኣለኹም በጣዕሚ አሰካፍ እዩ ምክንያቱስ ጊዜውን ዝዋሃብ ነገር አይኮነን ጊዜ ዝዋሃብ ስለዘይኮነ አፍቱ ማዓልት ዋና ግን እንታይ ክኸውን ዘለዎ መን ይክሰርሕ ዝግብኦ ካብ ደገርኩም ጽበይ ምእመናን ካብ ደገ ጽበይ ካብ አሜሪካ ካብ አውስትራሊያ ካብ ገለ ክንጽበ ካውና ክንጽበ ዝግበና አይኮነን ካብ ሄዳ አውዘ ከባቢ ዘሎ ናይ አቦና ናይ አቡነ ጳውሎስ በረከት ዘይተቀበለ ሰበለ እንዲ ወዘነው ዘሎ ቤተክርስቲያን አውዚ ቆይ ነራ አጥቢያቶም ወላ ተኸፈሉና ኸድ እንዲም ሐውዚ ኸይዶም ዘለው እዚያ እኮ ክሰርሕዋ እኮ ናይዘም አጥቢያ እዚኦም ጥራሕ ናይ ኩሎም ናይ ጣብያ ሙሉ እያ ቀደም እስካብ ላዕሊ ዝነበረ ናይ ዛ ቤተክርስቲያን እዚኣ አጥቢያ እዩ ነይሩ ስለዚህ ኩሉ ሰብ ኮይኑ እንታይ ክገብር ኣለዎ ሓደን ክልተን ሰለስተን ኮይና ኩላትና እንታይ ተይልና እዩ ዘለዎ እኮ ይዘውፅእ ክነግረኩም ትናይ ሶሎሞን ቤተ መቅደስ ዓውይ ቤተ መቅደስ ማሰርሑ ወሰባት ማ ቤተክርስቲያን ሰርሑ እቶም ገንዘብ ዘለዎም ኣይኮነን እቶም ናባኺ ክርስቶስ እውን ተቀበልኮ ናቶም ብዙሓት ገንዘብ ኣይኮነን ተቀበል ናታ ናነብዐት የብለይን ኣነስ ሓንቲ ጠልእ እያ ዘላትኒ ሓንቲ ደርኾ እያላትኒ ኣምላኸይ ትፈልጣ ኢኻ ናውሽጢ እናብሉ ብብኽያትን ብንብዓትን ትህብ እሳያ በረካ ዘለዋ ስለዚህ አውዚ ዘይንሳተፍ አውዚ ዘይንሳተፈሉ አውዚ በረከት ዘይንኸነሉ እንታይ የለና ኮይኑ ስለዚህ ንሰርሖ እንደና ኩላትና ንሰርሖ ደና ብምንታይና ንገልጽ እስቲ ብምንታይ ትገልጽ ወንሰርሖ ተኾይና ታ ቤተክርስቲያን ንሰርሐይና ወደ ብምንታይም ትገልጽ ወስቲ ንዚ ክንሰርሖ ተኾይና እስቲ ገለጹ ወስቲ እዚያስ ንሽተይ ሚሽኮል እያ ትመስል ምንም ምስጋና ይብላ ግዛዕ ይብላ ኣይተሐጎስን እዚያስ እዚያ ኣይሐጎሰንን ኣነስ እንድዒ
ስለዚህ እዚ ቤተ ክርስቲያን እዚ ክንሰርሖ ዝግበአና እዚ ቤተ ክርስቲያን እዚ ናትና ገዛና እዩ እቱ ዘይፈር ናይ ዘለዓለማዊ ገዛና ዙ እዩ እተን ሕዝን ሰርሐን ዘለና ጎጆ ተዋሂበነ ዘለና ሕርሻ ይኹን ገዛውቲ ፈረስቲ እየን ጠፋእቲ እየን እዚኣ ግን ዘለዓለማዊት እያ እስታን 60 ዓመት 70 ዓመት ወይ ድማ ክንተፈቀደትና ዓመት ኢና ንነብረላ እዚኣ ግን ገደብ ዘይብላ ዘመንና እዚኣ ናይ መንበሪትና እያ ወለድና ወይ ደም ነው ወለድና ወይ ደም ነው አውዚ ይሆን ድንው ላዊድና ንቀሳት ምላና ደም ክመጽሕና እናውዚ ክንመጽእ ስለዚህ ገዛ ወለድናን ገዛ አምላኽናን ገዛ መንበሪናን ክንሰርሕ ደሞ ግዴታና እዩ ገዙ ዘይሰርሕ ሰብ ሰነፍ እዩ ይብል ቅዱስ ጳውሎስ ገዙ ዘይሰርሕ ሰብ ገዙ ዘይጸብቕ ሰብ ገዙ ዘይሕብስ ሰብ ሰነፍ እኮ እዩ ጽብቕት ማለት ጎወስ ሰበይት እኮ ታይዳ ገዛ ትፈልጥወና በኋላ ክንድድላይ ስሚንቶ ይሃለ ግን ብትናይ ከባቢ ዘሎ ሓመድ ገዛ ተጸባብቆ ተመላኻኽዖ ብታሕቲ እውን ተደለ ዒባድኻ ግዛዕድኻ ጌርኻ ታይድኻ ትገብሮ ቆለኻ ንእሽተይ ወዶ ጽቡቕ ተብሎ ታይ ይኾን ዝመጽእ ሰብ ንእሽተይ ታይ ይኸውን ሕጉስ ይብል እዚ ኣድሕረብ ገዛና ንገብራ ተኾይና ሰፍት ዓባይ ገዛና ኸማ እቲ ኣበይና ኢና ንገብራ እዚ ግን ናይ ኩላትና ኮይና 50 ሎሚን ንሓደ ሰብ ታይድየን ሸኽም እየን ን50 ሰብከ ግህጽየን ኣንሕና እናተሓጎስና ኢና ክልተ ውፃና ሰለስተ ጠለጥና ሓደ ብዕራይ ሃብና ንእግዚአብሔር ንዓና ተሓጓስ እዩ ምን ንሽተይ የገር እያ ሰምዑ እስቲ ሓደ ብዕራይ ኣብ መንገዲ ተሞይቱ ትፈልጡ ዶ ያው ስጉ ሓደ ግዜ ይብላዕ መቸም ሓደ ግዜ ክብላዕ ኸ ሓደ ግዜ ግን ሞቶ ሰይብላዕ ንወዶ ኪሳራ እንዲ ከፍት ጠል በጊዕ ወኻርያስ ትበልዕ ንወዶ ደርኾስ ግዛዝ አይበልዕን ላብ እግዚአብሔር ክንብሎ ከለና ግን መዝገብ እዩ ሓዝ ፈልጡ እንደኹም ታይዲ ዕቋር ትፈልጡ ዶ ዕቋር ኣለኩም ዶ ኩሎም ተዓቁሩ እንደኹም ዕቋር ኣሎ ወዶ ንሽተ ዕቋር ታይ ማለት እዩ ንሽተ ምጥርቃም ማለት እዩ ኣብ ምንታይ ተቐምጥዎ ውሑስ ገዛ ወዶ ውሑስ ኣብ ናይ መንግስት ሰው ዘቐመጦ ናትና ናይ መናይትና ዕቋር ባንክ ደሞ እዚኣ እያ መጽሐፍና ታይል ጻጸን ፍልሖን ዘይበልዕዎ መዝገብ ኣቕምጡ ኣብ ምንታይ ኣብ ቤት እግዚአብሔር ኩሉ ሺዕ ኣብ ምክንያቱ ዝረአ ነገር ሂውኩም ዘይረአ ነገር ደማ በረከት ትረኽቡ ትድለኹም ደኹም ዝረአ ንሕና ታይና ጠል በጊዕ ብዕራይ ገለታት ገንዘብ ንህብ ካብ እግዚአብሔር ረኽቦ ደሞ ሰማይ በረከት እዩ ዘይጠፍእ በረከት እዩ ኣብ ሓዳርኩም በረከት ኣሎ ኣብ ህይወትኩም በረከት ኣሎ ኣብ ምውፃእኩም በረከት ኣሎ ኣብ ህይወትኩም ኣብ ከፍትኩም ኣብ ገዝኹም ኣብ ሕርሻኹም ኣብ ዓውድኹም ኣብ ኩሉ መን ኣሎ በረከት እቲ ዘይረአ ናይ እግዚአብሔር በረከት ኢድ ኣው ኣሎ ማለት እዩ ንምንታይ ብትዝሃብኩሞ ኣስራት በኹራትኩም ድሕሪ ዘውፃ ግን ሌባ ኩሉ ሻዕ ሌባ እዩ ምክንያቱ ብምንታይ እግዚአብሔር ክባረከና ከምዚ ያዕቆብ ዘሎ ኮይ ተይባረካኒ ኣይገድፈካን እየ ብምንታይ ብበረከት ክበኖ ብኣስራትና ብበኹራትና ብምሃብና ብምስራሕና ብምምፃና እግዚአብሔር ክባረከና ኣለዎ ስለዚህ ዛ ገዛ እዚኣ ክንሰርሓ ኢና ማዛ ቤተ ክርስቲያን እዚኣ ወዶ ማእዘይና ክንሰርሓ ዝግበአና ግን ኣብ ልዕሊ ሰብ ምስ ወደቐት ወይ ሰብ ምሰንትዐት ወይ ዝኾነ ነገር ምስ ኮነት ወይ ካህናት በቃ ንሕና ፈሪሕና ኢና ለም ቤተ እግዚአብሔር ጠጠው ካብ ኣገልግሎት ጠጠው ምስ በሉ ከም ኣድያ ክትኮን ዘለዋ ስለዚ ኩላትና ናይ ገዛ ዕዮ እንድና ክንሓልፋ ቅድም መጋቢ ሐዲስ ኣሮን መዓልቲ ጥራሕ ዘይኮነን እንታይ ኢና ክንገብር ዝግበአና ኣስፊሕ ኣቢልና ኣብ ዘካባቢ ዘሎ ኣብያተ ክርስቲያናት እውን እንታይ ዝበሃል ከምዙ ናይ ተሃድሶ ዝበሃል ኣሎ ወደ ናይ ኩሉ ቤተ ክርስቲያን ካቢሎም ሰርሑ ኣብ ቤተ ክርስቲያን ኩሉ ተፀዊዐን እንታይ ይልበሃል የለ እንዲ ኣብ ቤተ ክርስቲያን ተፀዊዐን ክብረ በዓል ተገይሩ ገንዘብ ኣብ ቤተ ክርስቲያናት እንታይ ሒዘን ይመፃ ስእለትዎ እዚ ተነካባቢ ኩሎም ዘለዎ ሃፋትም እውን ሰብ ሃፍቲ እውን ኣብ ደገ ነው ውሽጥን ዘሎ ሓንቲ መዓልቲ ተዳልያ ንሕና እውን ኣቦታት እውን ሒዝና ወሲኽና ካልኦት ገበርቲ ሰናያት እውን ወሲኽና እዛ ቤተ ክርስቲያን እዚ ኣብ ዝሓፀረት በቲ ዘለዎ ቁመና ኮይኑ ግን ጽብቕቲ መቸም ጽቡቕ ገዛ ዝጸልይ የለ ቤተ እግዚአብሔር እንኳን ናብ ቤተ እግዚአብሔር ገዛና እንኳን ነውረል ገዛናስ ሰብ ነማርጽ እንድና ኣይኮነ እንዲ ካብቲ ሓመድ ምድብዳብ ተሪፍና ለምንታይ እናእቲና ዘለና ካብ ሳዕር ወፂና ለምንታይ ኣቲና ኣለና ካብ ቆርቆሮ ኸና ምንታይ ኢና እንደል ደሞ ብስሚንቶ ዝተሃደመ ገዛ ኮይና እንደል ወዶ ስለዚ ናይ እግዚአብሔር ገዛ ደሞ ጽቡቕ ጌርና ኢና ክሰርሖ ዝግበን ምክንያቱ ክንመጽእ ከለና ክንጽሊ ከለና ክንቆርብ ከለና ሕጉሳት ኮይና ደስ ይልና ምክንያቱ ጽቡቕ ቤተክርስትያን ከልየና እዩ ስለዚ እዚኣ ደሞ ኩላትና ኢና ክንረባረብ ዝግበና ስለዚ ሚድያ ናውዚ ዳስና ኣላውዚ ሚድያ መቸም ሓዳሽ ሚድያ እንድያ ሚድያ ቆላዕ ትፈልጥዎ እዮም ወዶ ስለዚ ሚድያ ማለት ደግሞ ጉልበት ማለት ሚድያ ማለት ሓይሊ ማለት ሚድያ ማለት ኣብ ሰብ እዝኒ ተይደለስ ቆይል ዝኣት ማለት እዩ ሎሚ ከምቲ ትፈልጥዎ ኩሉ መቸም ጸሎት ገዲፍዎ እንዲ ሰብ ኣብ ሞባይል ኮይ ዘሎ ክርስ ከሎ ሞባይል ቲክቶክ ይርኢ ክርስ ከሎ ዩቲዩብ ይርኢ ክርስ ከሎ ግዛዕ ይርኢ በቃ ኣብ ሞባይል እዩ 24 ሰዓት ዓለም ናብ ሓደ መንደር መፅኡ ስለ ዘሎ ኣብ ሞባይል ኢና ዘለና ስለዚ እንኳን ኣብቲ ከተማ ዝገጠር እኳ ሰዓት ይወዶ ኣይጥቀም ዲኹም ቲክቶክ ኣይጥቀማ እንደኸን ቲክቶክ ኣሎ ወዶ
توك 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 سلك خمسة أكو منهم كل تسرع أكو إلا سلك خمسة أطرح ياكو بقى سلك الناس حساس زنورة تعيد خوين زرق الجزمن كوي عود زنورة كم ما قلد خوين زنورة سلازي عاوز زمان زي لكم زلخ أنا انتهي لكم الله سلازي كله ميديا مات حيلي ميديا مات قلبتي ميديا مات دقمو نتن تحابين زلوا زي تفلت قداماتنا نقرستنا حدقتنا ناب عالم زقاو حلو عالم دقمو فليط بو لك دمو نايز بوت هذيك قال كيدان بركه تسمستي دقمو نز بوت هذه حاجه زغورلي سلازي ميديا قليل يكونن سلازي ذا ميديا زي اداسنا دقمو نزكبابي زلو جميراتو زلا فلاي دقمو نغوفتي قلنا رينا نيرناس كاب ابا يوحنا جميرونا ابا دانيال نكريستوس بيزان زحزوم تن قدسان دبر عسى بتاع مسجرم قدسان زوريا خاو دمو بتمعده تخيد خاون انمنو زير خاون كامزيل كدماس كاب دابا سلام دامان يزلس كاب كيدانا مرت واسيا زل دمو كامو زورو سنسلات بو مصي خادم نولغسا حيس كادم ناوزي دغمو ناو عالم زغنا يتن قدسان دغمو له بتاع مسجرم بتا كوي باهيتاو يفلط اما كريستوس قدم ياو نولغسان مصنيرنا ولقسا خنمص خلناس او نور تزمن زنبر الشعو مچم مسكر يوم وسلسلو الشعو زنبر صقا ناي ولدنا صقا قدف متون قدسان منكوسا زبالو توم جبار اسب حدار زبالو قدسان داوود دغم تكانات زناغرو زريو حلمي قليل يكون نيرو نمنتاي مستير الحز خلخ داوود دغم تسلزنور لهم داوودنا لمنتاينا غديفنايو داوود كو حيليو داوود كو اصواريو سبات كو اصوار لنا يلوم عالم كو يفرارح زلو كافتو اصوارات بلعد داوود حيالي ناي داوود صلوت قليل كو يكونن سلازي داوود دغمت زلو بوتا يزعدزي بفلاي كام تنبين كرو عوي داوود دغمتي عد ليقاونتي عد بوليات عد حديثات عد تن عبيت يونيفرسيتات زباله بتግራይ تزعبي يونيفرسيتي مالتاي مالتيو تمهارو خاب 10 خاب قدماي كل اسك 10 تخل توديهم زات ሁሉ ማለት ኮይ ደሞ በዲፕሎማ በዲግሪ በማስተርስ በካምል ደሞ ለምረቁ ለማለትዩ ገዳማትና ደሞ ሃም የነረን በቆቋም በቅዳሴ በዝማሬ መዋሲት በመጽሐፍ በቡሊያት በሐዲሳት በሊቃውንት በባህር ሐሳብ ሹዓተ ሸሞንተ ምስክር ዝነበረን ከን ገዳማትና ብራና ቢሎም ዝጽሑፉ ዝነበሩ ቦላትና በቀለም ኮይ ወለድና ኮይ አበይዲ ነይሩ ፊደለ በይዲ ተጀሚሩ መጽሐፈ በይዲ ተጀሚሩ አፍተም ቢኑ ገዳማትና ኮይ ስለዚህ ነዘን ሐምዚ ዝመሰላ ገዳማት ንከፋላጣ ደሞ ዛ ሚዲያ ዚያ ደሞ ተፈጥራላው ዘካባቢ በእውነት ዝገርምዩ አብዛ ሐጸረ ጊዜ ገዳማት ገዳማት እናኸደ ዝምዝግብ ዘሎ ገዳማት ለሚዲያ ዘመሐላፍ ዘላሙ ስለዚህ ዘውዚ ዘለውን በደንብ ተገይሩ በስነ ስርዓት ተገይሩ ተመሐላሊፉ ስለዚህ ህንጻ ቤተክርስቲያን ይክስራሐለው በፍላይ ደሞ አብደገ ዘለኹም ብቻ ስሞሙን ስም ይመረሃ ሀበግ እንዲዩ ሓደ ጊዜ ትማል ክንፋለጽ ማሪሳቅ ይልኒ ማሪሳቅ ትፈልጥዎ ይኹም መጀመሪያ ፍሊክሲስ በኋላ ለወዶ ካውታይ ተቀጽሉ ታዩ ተመጻመን ኩሳ ትፈልጥዎም ደኹም ታይታይ ዲዮም በኋላ ማሪሳቅ እሺ خالي ቀጽሉ ተም ሰለስተ ትፈልጥዎም ተም ሰለስተ መጽሐፍ በነኮሳ ዝበሃሉ አይትፈልጥዎም እሺ ቀጽሉ ፍሊክሲስ ማሪሳቅ ሳልሳይ አረጋዊ መንፈሳዊ ካውዞም ሰለስተ ዚኦም ሲ ካመይሉ ይዝስም ዚወጽ ይናውል ክንሐሰብኩስ ለካ حسب ተበልኩስ ካፍት ገዳም ዘይ ነይሩ ለካ ካፍተም ናይ ቅዱሳን ገዳም የውዚ ለከ ነይሩ ረሁም ዶ ተወለዱን ሐያላት ኮዮም ናይ ተወለደ ሸኪሞም ሂዎም ጸጎ ሂዎም ሰንዮም አው ሆይነ ደግሞ መቃርብ ምክንያቱ ናይ ማሪሳቅ ኮይኑ እኮ ሲልካ ኸምበል ማሪሳቅ ደግሞ ስርሑ ቀሊል እኮ ይኮን ትሩፋት ስራሕ ወለድ ምርዳ ታሪኩ እኮ ማሪሳቅ ዝበሃል ስራሕማ ገዳማት መስራሕን ወለድ ምርዳን ናይ ወለድ خدان ምሕጻብን ደግሞ አርዲት ምጽንዕናን እዩ ነይሩ ሕርሻውን ዝሓርስውን መርአያ እዩ ነይሩ ወንት ትስምለስ በጣም ዝገርም ስለዚህ ካሞ ስለዝኾነ ናብ ድሕሪት ምልስ ሲሉ ናብ ዛዓድ ዚኣ መጽ ደግሞ ዛ ቤተክርስቲያን ዚኣ ጀሚሮም አለው ስለዚህ ዛ ቤተክርስቲያን ዚኣ ክንሰርሐ ይዝግበና ነዚኣ ደግሞ ዳስና እንዲያታ ሚዲያ ወደ ዳስና ያኮ ዳስ ማትፈልጥ እንደሆነ ወጽለል ወخنያት ፈርሳና መዚያው ዳስና ምግባር ዛ ቤተክርስቲያን ወዳስ ምግባር ምክንያት መጽለል ምግባር ምዕረፍ ምግባር
ተረሎም ዳስና ማለትኩ መጽለሊኩ በቃ ዳስ ኩሉ ዝዓስደላ ማለት ኮይኑ ስለዚህ ኣብዛ ገዛ እዚኣ እውን ኣብ ደገ ዘሎ ዲያስፖራ ኣብ ውሽጢ ዘሎ ኣውዚ ሰብስክራይብ ክግበር ከሎ ላይክ ክግበር ሸር ክግበር ኮምፕሊት ክግበር ከሎ ንዘን ንዘውዚ ዘሎ ሕዝቢ እናገሮ ዘለና ነዚ ገዳማትና ነዚ ከባቢ ዘሎ ብሓፂሩ ናብ ኩሉ ዓለም ክባጻሕ ይገብሮ ማለት እዩ ስለዚህ ገዳማትና ኣብ ዝሓፀረ ግዜ ተፋሊጦም ኩሉ ሓጋዝ ደሞ ይበዝሐልና አንሕና ጥራሕ ኣይኮነን ሓደ ማሪሳቅን ወይ ቃሽ ገብረ ህይወትን ካልኦት ጥራሕ ኣይኮነን ክሕግዝ ዘሎ ካልኦት ዓለም እውን ናይትና ታሪክ ናዚ ቦታ እዚ ታሪክ ሪኦም وأوزن يجبر يتأمر مسكر ريهم مدو وزن مسكال سمصيو سري وده هو ريهم مدو زي مسكال زي ريهم بتعم خبد قليل كوي كونن نيشتي 10 طريقه تحزو سيتخل نغوس بقى يديررو نزي ريو ما زغرم نايتون ولد طبب نايتون ولد عشرة نايتون ولد حدق كويزي نايونو باولس نايدوم بركات ريهم دو حدقو ملو عسكرينو ملو مكان مقاورو ملو قدلو ملو طرفاتو ملو سلازي ازي زمسل قدام كلاتنا خنصرح يزقبنا سلازي كلاتنا نصرح عندنا ها نصرحينا ودا حقكم دهم ماريا مستولو استمحلو كوزا سچوچو ولس بدم بغيركم كوزا وقال متى يكويا محل مالت زي مالتكو تايدي زي مالتكو قالنا نفصم لنا مالت يا اي حدا جي خنه بينا يبلمو اوصق بال كلت كام زيول ايدو ها لمن تايدي ايدنا فتح يزلو نمن كون كلو استحدث بدا مستاتي بزح يكفل يدي ميت قرش لابزي اخهبي ابدا دغه ابدا قناجو ወይ ደሞ ኣብዛጹ ቦዳ መስተውጡ ወንበር ዘለዎ 4 ቤት ከፍሊ ማን ይቀለስ ተሰብ ማን ይቀለው ሰኺሩውን ወዲቁውን ተበላሽዩውን ባዕሉውን ነው ሰውነት ተጥፊውን ካሊውን ከሳራ ኸይዱውን ግን አምንታ ይሕጎሰሰ ኣብዘ ይኮነ ከፍትና ሃፍትና አበይ ኮውን ዘለዎ ኣብ ቅዱስ ቦታ ኣብ ውሑስ ቦታ ኣብ ሃይማኖት ዘለዎ ቦታ ኣብ ኣሰር ዘለዎ ቦታ ስለዚህ ምእመናን ኩልኩም ስለዚህ ዓለምና ኣብ መከራ እያ ዘላ ዓለምና ኣብ ስቃይ እያ ዘላ ዓለምና ኣብ መከራን ጭንቅን እያ ዘላ ስለዚህ ስለ ሀገርና እንጸልይ መጀመሪያ ስለ ባዕልና እንጸልይ ስለ ህይወትና እንጸልይ ስለ ህይወትና ንስሐ ንእቶ ብድሕሪ ደግሞ ስለ ዓለምና ስለ ከባቢና እንጸልይ ምክንያቱ ብጸሎት ዓለም ንፍታሕ ብጸሎት ዓለም ኩሉ ሰላም ዝኸውን ጸሎት መድኃኒት ቤተክርስቲያን ዘለዋ ጸጋን በረከትን ጸሎት ጥራሕ እዩ ስለዚህ እግዚአብሔር ምስኩላትና ይኹን ስለዚህ ናይ አቦና አቡነ ጳውሎስ በረከት ረድኤት ምስኩላትና ይኹን እንደም የንታ ዳዊት እውን ቦነት መምህር ዳዊት እውን ገና ተአተለና እንዲያው መዝሙርና ቀሸርዎ ደስ ሊቃውንት ከምዚ በጣም ዘይጥበይ ካብ ገጠርሲ ቆላ ኮን ከለስ ጥዑይ መምህር ጌታ ጥዑይ መምህር ተረክበ ይመስለና ነይሩ ለከ ጥዑያት ሊቃውንት ሰው ተሓዊኦም ዘሎ ከምቶም ቅዱሳው ዘይ ዘሎ አቡነ ገሪማ አቡነ ጳውሎስ ተሓዊኦም ዘለው ተም ሊቃውንት እውን እዚኦም ተሓዊኦም ዘሎም ክብር ምስጋና ብጣዕሚና ነመስግነኩም ክብረተለና ኣብ ደገ ዘለኹም ሕዋትና ያው ሓውና ማሪሳቅን ቀሽ ገብረ ህይወት ምስ ኩሉም ዘሎ ኣብ ደገ ዘለኹም ኣውስትራልያ ዘለና ዓቶም ተከተል ዘለኹም ብላይቭ ተከታተል ዘለኹም ወይ ደግሞ ብዝ ማሕበራዊ ሚድያ ብዳስና ሚድያ ተከታተል ዘለኹም አቡነ ጳውሎስ ቤተክርስቲያን ታሪካዊ ለልዕሊ 720 ገለን ዓመት ዝተቀመጠ ገዳም እዩ ስለዚህ እቲ ኣብ ውሽጢ ዘሎ ሓድጊ ኣብ ሓደጋ እዩ ዘሎ ኣብዚ ማለት ሓደጋ ክባል ኣብዚ ከበደ ሓደጋ ምክንያቱ ናይ ምፍራስ ሓደጋ ኣብ በጽሕዎ እውን ስለ ዘሎ ኣብ ደገ ዘለኹም መላእ ዓለም ዘለኹም ዲያስፖራ ተጋሩ ኣብ ኣሜሪካ ኣብ ካናዳ ኣውስትራልያ ኣብ መላእ ዓረብ ዘለኹም ኣብ ኣፍሪካ እውን ኣውስትራልያን ዘለኹም ከም ድማ ኣብ ኢትዮጵያ ሙሉ ኣብ ትግራይ እውን ዘለኹም ሰብ ሃፍቲ ንዘከባቢ ዘሎ ገዳምና እንዳ አቡነ ጳውሎስ መጽኹም ወይ ድማ በቲ ናይ ገዳም ኣካውንቲ ዝላኽ ኣብኡ እውን ሓገዝኩም ክትገብሩ ዝኻለኩም ብዙሕ ገንዘብ ይኮን በታ ዝዓቕምኩም ኣብዚ አንሽተን ሓወልቲ ታሪክ ያሞ ኩልኩም ክትሕግዙ ጻውዒትና ነቅርብ እግዚአብሔር ይባረኩም እግዚአብሔር ይቀድስኩም የኽብረለይ ብጣዕሚ የዘመስግን መጀመሪያ ተበረቀ ምረቃ ዛን ተመረተ ብለ በሐፂሩ እናቶም ዝመቱ ወለዲ መንግስተ ሰማያት ያዋርሶም ቶም ዘለው ንማሪሳቅና መምህር ገብረ ህይወት እውን ምሳሕባቶም ይቀበልና አምላኽ ኢና ንብል ካው ባስተረፈ ተነበረ መጀመሪያ ሆቶ ካብ ሞሸ ጀምረም ካማ ሾኻ ብድሕሪኡ 10,000 ጸላላት ድሕሪኡ መሳቀል ታውዚን ልባሳቱን ትሪዎ ዘለኹም ናቶም ኢናትና ማሪሳቅና መምህር ገብረ ህይወት ማለት ሞ ህዝቡን ትሪዎ አንቶት ንብረት ተነገር እዩ ህዝቡን ትገንዘብ ዘለት ቤተክርስቲያን በአታቶም خبري دلي مجمريا هو تاريخ ناي أبو باولوس نور وقت ما مجمريا تصنسلو 12 مسكران كم أبوهم يعيقوب أديهم سرقة السلاسية زم سر ولدتهم زم نجد بنيام زم جفزا أقسم نوران إد خوينهم بإسران حمشتن جنوات
حدا شحن كلتن ميتن تسعن كلتن عامة مرة توليدم كاب زرق كهنات كاب بيت منجستي حرك تولدم مخانم ينقرنا زتم قولو إلات حمشت حاملة بناي بيترسنا بأولس حواريات كبر بعالم كلاليم كابتو علة السلمة تستسمع الاسم بناي بأولس حواريا خوينو زتم قم باباسون أباج إيرلوس يبهالو نيرمادي زنبر منجسون ودم أرادي بال أبغى تمكثهم وين كهاب دبر بانكول نسامو السلسة جزيك قال تناقرمو مس ممهر كأبا مرهن أجزيك التفكم نوع بلم تسيم كموصن تلو سالساي بعلو قدوس ميكائيل خوينم ناب أقسم بصحهم ميكائيل قدوس ميكائيل مرهو ناب متماق حسانات أتوهم أو بزاتو جن قدوس ميكائيل نابا سامين على جنة حزو إلو عززو على جنة حزو كهاب دحر حزي كم تمنايب أولوس هواريا أردتي كم تيتو فليمانا أناسيموس خمنزياتهم تلاقي خيخا يوما نقص على جزء تلاقي خوان كايلو نابا سامين نجرم كأوها بالجنة حقفوا حزوا ماتي قدوس ميكائيل كم ذا أزوزو أونا مرهنا يجزي جباري سنات أونا سامين مرح دياقون خوينام قديسهم تعالى شاويبل كأولدو بزعابه نابتهم مرهن أجزي أبا ساميل نبعتهم دم بممهرنات سردوم نخمهر سردوم تم زتم ممهران نخمهر هوم تقبلهم نبيت مقدس إيوان أتوهم مسأتو مزمور داويد وداسي مريم صلة وانجل صلة أبصهم خافت صلة حدا يتكل أوام الحسنات بويا أو سمنقس سمات إلهم صلي ناون بأولس بيت صلات حزم ومسأتو سجد أستبرك ناي خفل بوتاها رستغا مقابركا نختركب إلو مستناقرم نجزيو صنفافة لقوار بيت بأولس زبل تقلص ألم إلات عسرت خلطة تكمتي ناي قدوس ميكائيل ناي أونا ساميل بعالاتي ماتيو إذا مريت بقال زي هرت صويعة نافتي أونا بأولس بيت صلات أخصم صيون سجد إلو مسأزوزو إذا دورم أون مسيا سلسة جزية مسوم سجدس مات زامر زي أير سفيرة مات تزرع حتر يدلهم أيوة مس سجدت كوتهم 4 أفلاقات ناجنت جيون إفيسون تيجروس إفراطس حامشة يوم ما يسليهم كم زي ستيت كم زي رويس سماون توسخ السم نجزي دما دبر إيرمون تبهلت إذا دبرهم تباريخها نبوتها مستمرست أو نب أولوس أون حزمهم ناب دبر بانكول قدام أتو مستمهارو بترفات بما يقوم أولوس مترجماوي هيال ومستقادل تبهالو ماد مستبهالو كابد حر حزي إزي رد خايخون إلهم مرهاني نأجزي نعون سامين مس أو نب أولوس نوالدبا خدوم أوالدبا دما 10 عامات تقمتو كاو دما بقدوس ميكائيل تزاز هر هجرة تنبين زبل قال تنقرلهم كاب والدبا مسموصو تفسحت وتهاسيت وردت بيت أبونا بأولوس دبر إيرمان فلست مكانا لا إلى أير السماء 3 جزء سجدت لهم نزت نبم بلسان أقوال مهيام فقوريه وآويه بأولوس بناتك سم تتصوعكم بناي قويتا يسوس كريستوس بناتك بقعات نسألنا نزت سيفهم ساعتك تسفيوه وتأمني شاكا كم زرقي كما زر زي سيف هو للزنام نبركو انزل سيفهم مساتك نا بناتك سم دبر إيرمان فلا جوار بيتأونا بأولوس ويايقوب زو سجا زجاجة أقسم ناي نختبارخ نتقدسني مس أبواتك قدوسات سمعتات ملائت مس أبوها أونا ساميل نختبارخني بمعزة قداسي مريم نابلت نامسجن نابلت تمرت تزاربت سجدت تلعلت بلسان السبب ما خامزين إحنا ما هي بذكرسان متين صغرن ساون ناوزين نارس ماتي النابلت كم زي فصمت ماتي 10 خلت سنة بقى تدورم كافتي 10 خلت عمت الوالد باتقمتهم نافزا بوتا زي أدمو قدميو ناقمنيو قدمي دما 4 أولع تحان تولع بزينا تحان تولع أفتينا تحان تولع بامبتينا تحان تولع بزيانيرا فليسا مال مساء تنوني እግዚአብሔር ጌታ ክርስቶስ ናብዚ መሬት እዚ ወሪዱ ካብ ዋልድ ባና እዚ ኣሕመፅተሉ ታ መሬት ሰጊዳ ክትቕበሉ እንተላ 4 ኣእማን
بخمت جيان إفيسون تمرت عن توضخ سم تمجوته كم ودما يا وتنا 4 أمان أفتي أنا أفتي أولي حنت مات عينا وانيات بوت من يوم كاو أفتي أونا لا كاو زي ب4 أمان كاو كمت بما أزن عالم خمتنا أولي استخل كان بجمريا مسيها استخل كان كم مسكر كاي خونه خان تادبرخا حيلن صنعن بركتن رديئتن خونه زبل قال دما ويتنا تناغرو مالت كاو بمسكا سلسته ابي ولا امان بسم اكلاتنا سلاسي بتوحدنا وتسلستنا سلسته امان بشعته غيرم بشعته بحريات تسغا بحريات نفس ازابوتا نا عالم قليلهم هم زخديون او ينغر مات مس ولاديتو دنگل مريم ايلاف ملائكه نبيات حوارات صدقان سماعታት ጳጳሳት دما ورد نوز مريس ياو إلت بسنة مازي كمن أبا سلمة بأكال نسموتهم كساتي برهان كمن ماركوس وانجيلا وزيات بابا ساتيما داويت ياريد تناغر وقال دبر رغو ودبر طلول تاورو ارموني بس مزيا كيتفسونا بله داويتون بأكال كم زمسغن مازي اسكاب ادم ابونا موصيم نوزي صوران دبر غليلاون افزيان خزي زي بقراني احمد اسكاب حزي ليت عريت بوتا ليت تصغن بوتا انما دبر توب مكان يسوس دبر غليلا ماتي نسات ماو زلون 300 10 8 صارقان አለው خمت አንተ ሱራን ብዙ ተንሳሐ ገደማት ከምነ ዘደብር አንሳ ዘኔው ኮሙታም ሱራን ጻርቃን ዘለው ቦታ ያው ምሸት ትግዜሱ ምሸት እጣን እና ባይታውያን መናንያኑን ይረእው ከምኾነ ሳህዝማት ትቦታ ካው ናውዲ ሱራን ደብረ ገላ ከም ዝመጹ አቡነ ተንሳአ መድህን ደብረ አሳ ምስ ከባቢያ ምስተወር ጻርቃን ከምና አባ ዮሐኒ ናውዚ መጹም ካው ናብ ንሱ ጎይታን ክርስቶስ ወረ 40 እንስሳት ጾርያኑ መኖር ካህናተ ሰማይ አጥንተ መኖር ካብ መነኮሳቱን ከም እንጦንስ መቃርስ ናውዚ መጽዮም ትምስክር ኩሉ ተቃል ይችላል ከም ተለ ጎይታና እግዚእ ክርስቶስ ሞ ምስክር ናውዚ ወረዲ ናይ ሰለስተኹም ናፍቱ ቃል ይችላል ተለኾዚ ናይ ሰለስተኹም ተስካር ዝገበረ 28 ትውልዲ ገልኻ ናይ ቅዱስ ሚካኤል ወይ ድማ ናይ አቡነ ሳሙኤል ድርሳኑ ትገልኹም زصحفه 33 تولدي ገብረ ጳውሎስ ወልደ ጳውሎስ አመተ ጳውሎስ ወለተ ጳውሎስ ይል ሰማዩን አወርሰ ገነተ ተፍሲት ምጽዋት ዘሃበውን 35 ትውልዲ ምጽዋት ሁለተለሁ ዘራ ሕጽረ ይዘለሁ ካብ ንልባስ ከብዶኒ አማታት እዩ ያው ስጉ ዝቀደሰ አብዚ ቀሽ ኮይኑ ዝቀደሰ ማለት እዩ ስጉ እንደምን ዝተቀበለ 37 ትውልዲ አብዚ ተዋን ጸጋኒ ማለት ወለ ዛሂ ሐነጸ መርጡላቲክሙ መርጡለከ ናይ ሰለስቴኹም بسم ቅዱስ ሚካኤል بسم አቡነ ሳሙኤል بسم አቡነ ጳውሎስ አነሂ አሃንጽ ለቱ አብያተ ብርሃን ካው እምህሮ እስከ እስራው ሰዓቱ ትውልድ ዕጣን ስምዓ ዘይቲ ንዛብለአ ንዘሰየ ውን አምሱ አልቻ ሐብሩማ 17 ትውልድ እዚ ኢሉ ቃል ኪዳን ብዛሃቦም ቁም مسولم ناربعة نزا بيت المقدس سفرة نتن أولعو زتخلن بأربعة مأذن حايلن صنعن خخونا يلو بزي ويتان رسوس ما قال كدان هيو ميبن كورات تخطاتلتنا كمتينا رأخم زصنحكم أو تنتاو بيت كريستيان عند أونو باولوسينا ترخيونا زلنا صنحنا استوشت أو تحستو دقاو تحستو تاي مسل تاريخاوي تنتاونتو تاريخو ببصات أبوتاتنا لقاونتي عبيت عدين أتجلس صنحيو هذه تزقرب كحرة سوري تون تهمت بصع أبونا أو نعرجاوي ناقلس وصنحو زي بيت كريستيان نينو واحد مثل زلوا وشتون تعنصيتي تقوديون وقعوا سلزلوا عبيت مقدسون أزوريون أحد جاقات إمو وسللوا زي أفريسكا كحدث كم زلوا لكالت خوين دما بسمايات رأيوس الجنا خجبر نزين مقبار دما سفلا جنزب يدلي مالتينا كم تبص أبونا أزقلس أو دجنا وشت أنزل لهم وجنات عمهم زفقوا بمحجاز ناي أبونا أو ጳውሎስ በረከት ረዲ ተኻፈልቲ ክትኾኑ ጻውዕትና ቀረብና በዚ አጋጥ አሚሎም ማንቲና ተገለጸ ከም ዝጸንሐ ኣብ መድረኽ ሓውና ማሪሳቅ በላይ ዝበሃል አውስትራሊያ ዝነብር መስሓው አቦ ቀሺ ገብረ ህይወት በላይ ዝበሃሉ ክልቲኦም ብምዃን ንዚ ገዳም እዚ ወይ ከዓ ቤተ ክርስቲያን እዚ ሶላር ክማልአሉ ክበርህ ገይሮም እዮም بتماساسالي 100 شحون مبغسي كنخون مرأيا كنخون إلهم بخلتي أحوات بحاونا ماريساق بلاين حاون
ቀሺ ገብረ ህይወት በላይን በመኻን 100,000 ቅርሺ ኣታው ገይሮም እዮም ናብ ዝገዳም ማለት እዩ ብተመሳሊት መብራህቱ እውን ናብ 220,000 ብምውዳእ ብድምር 320,000 ናዝ ቤተ ክርስቲያን እዚ ኣወፍዮም ነው እዚ ካበርክቱ ተለው ብኽቡር ወላዲኦም ኣቶ በላይ ገብረ ህይወትን ኣብ ውሽጥን ኣብ ደገን ብዝነብሩ ቤተሰቦምን ስም ከም ዝኾነ እዩ ትለለና ሓበሬታውን ስለዚህ ከምዞም ኣሕዋትና እዚኦም ካልኦት ኣብ ውሽጥን ኣብ ደገን ኮይንኩም እትከታተሉ ዘለኹም ወገናትና እውን እዚ ጥንታዊ ቤተ ክርስቲያን ታሪካዊ ቤተ ክርስቲያን እዚ ንመጸገን ዝኸውን ዓቕምኹም ዝፈቀዶ ክትሕግዙ በዚ መልእኽትና ንሕለፍና ኣና ዓቕምኹም ተሓግዝኩም ድማ በረከትን ረድኤትን ናይ ኣውነ ጳውሎስ ከም ንሓድር ብፃና ቦታትና ውልና ተናገርዎ ዝመጹ እዚ ወነና ዓቕሙን ድሕር ተሓግዙ እዚ ቤተ ክርስቲያን እዚ ክሰርሕ እዩ በዋግዚ ኣጋጣሚ እውን እዚ ሕብረተሰብና ዝኻውን ካብ ደገ ጥራሕ ምልማን እንተይኮነስ ዓቕሙ ዛዋፀ ዝፈቀዶ ኩሉ ኣውፅኡና ኣስራት ናይ ብኩራ ጥራሕ እንተይኮነ ዘላቶ ደርሆ ጠሊ ሸይጡ እውን ሓጋዝ ክኸውን እዚ ገይሩ ግን ዓቕሚ ስለ ዝሓፀር ተወሳኺ እዩ ዝቀርብ ዘሎ ሕቶ ማለት እዩ ብተመሳሳሊ እዚ ሕብረተሰብ እዚ ሓደ ጽቡቕ ውሳነ ሎም ማዓንቲ ሰማዕናይ ሓሳብ መንገዲ ካእቱ ከም ዝኽእሉ እዚ 30 ደቂቃ በእግሪ ተጓዒዝና መጺና ኣለና ምናልባት እዚ ቤተ ክርስቲያን ክስራሕ ተኮይኑ ተንድኖ ምጓዓዝ ኣሎ ስሚንቶ ምጓዓዝ ኣሎ ብዙሕ ንብረት ክመጺና እዚ ከዓ ምስቲ ዓቀብ ቁልቁል ብማእገር ተሸኪምካ ስለ ዝኸብድ መንገዲ ንሰርሒና ዝብል ኣብ ምርድዳእ በጺሖም ከም ዘለው እዩ ተዘለና ሓበሬታ ዝሕብረተሰብ እዚ መንገዳ ምስራሕ ዘለዎ ጥሪት እናሸጠ ዘለዎ ገንዘብ እናዋጸውን እዚ ቤተ ክርስቲያን እዚ ንክስራሕ ዓውይ ዓገዝ ክገብር እዩ ስለዚህ ከም ሓዋትና ኣብ ደገ ኮይኖም ኣውስትራልያ ዝነብሩ ንማሪሳቅን ሓው ኣቦቀሺ ገብረ ህይወትን ዝገበርዎ ኣስተዋጽኦ ንክትገብሩ ኣብ ደገና ውሽጥን ዘለኹም እውን ዝመልእኽትና መሓላለፍና እቲ ዝነበረና ጻኒሒት ነዚ ይመስል ካሊ ግዜ ድማ ልላአኩም ገንዘብ እውን ንሕና እውን ከም ዳስና ሚድያ ናተኸታተልና ንዛኣተ ገንዘብ ንዝመፀ ንብረት እውን ናፋለጥና እናላለና ኣብ ምንታይ ደረጃ ከም ዝበጽሕ እውን ናባኹም መሊስና ናቃልሕና ክንኸይድና ሰላም ቁንያት